ዘላቒ ሰላም፣ ምቁራጽ ጎንጽን ኹናትን እንታይ ማለት እዩ? ምፍራም ስምምዕነት ሰላም ዶ ወይስ ምክልኻል ድምጺ ተኹሲ? ብርግጽ ስምምዕነት ተተፈሪሙ ድምጺ ተኹሲ ዘይክስማዕ ይኽእል እዩ። ኮይኑ ግና ኣብ ልቢ ሕብረተሰብ ዝተረፈ ዓሚቕ ስምዒት ፍርሕን ዘይምትእምማንን መን የሕውዮ? ዘላቒ ሰላም ዝርከብ ካብ ሰደቓ ምይይጥ ፖለቲካ ንላዕሊ ኣብ ዓሚቕ ዝኾነ ማሕበራዊ መሰረት እዩ። ኣብዚ ጉዳይ ክንጸንሕ ኢና። ሓቢርኩምና ኩኑ። ሃገራዊ ምኽክር ኢትዮጵያን ጥበብ ዘላቒ ህንጸት ሰላምን ኣብ ኣህጉራዊ መሓውር ሓሳባት ፍልስፍና ከምኡ እውን ሰላም ክንሪኦ ንኽእል ኢና። ሃገር ማለት ዶብ፣ ክልል ወይ እውን ጥርናፈ ሰባት ጥራይ ኣይኮነን። ሃገር ማለት ምትእስሳር ልቢ፣ ማሕተም ሓድነት፣ ሓባራዊ ዕድልን እውን እዩ። ኮይኑ ግን ኣብ ሃገርና ንዘበናት ዘጋጠሙ ዓሚቕ ፍሕፍሓትን ማሕበራዊ ስብራትን ምምጻእ ዘላቒ ሰላም ብፖለቲካዊ ልሂቃን፣ ብሰደቓ ምይይጥ ወይ እውን ብመቐሎ ስልጣን ጥራይ ዝረጋገጽ ቀሊል ስርሒት ሒሳብ ኣይኮነን። ካብ ፖለቲካዊ መዳይ ብተወሳኺ ኣብ ጎዳናታት፣ ኣብ ገዛውትን ኣብ ልቢ ህዝብን ዘይሰፈረ ሰላም ህይወት ክህልዎ ከም ዘይኽእል ርዱእ እዩ። እሞ ደኣ ነዚ ልቢ ህዝቢ ከመይ ጌርካ ምስትኽኻል ወይ እውን ምዕራይ ይከኣል? ኣብ ዓውዲ መጽናዕቲ ሰላም ብመሪሕነት ጽልዋ ካብ ዝፈጠሩ ምሁራት ሓደ ዝኾነ ጆን ፖል ሌድራክ ሓደ ዓብዪ ሓቂ ይምህረና። ቅኑዕ መፍትሒ ውሽጣዊ ጎንጽታት ዝርከብ ሓይሊ ሚዛን ብምትዕርራይ ጥራይ ዘይኮነስ፣ ብጽልእን ብፍርሕን ዝፈርሱ ማሕበራውን ስነ ልቦናውን ርክባት መሊስካ ኣብ ምህናጽ ዘተኩሩ ለውጢ እንትመጽእ ጥራይ እዩ ይብል። ሌድራክ ከም ዝበሎ፣ ሰላም ናይ ሰለስተ ብርክታት መሪሕነት ተሳትፎ የድልዮም። ኣብ ላዕሊ ንዘተ ዝተቐመጡ ወከልቲ ከባቢ ማሕበረሰብ፣ ልሂቃን፣ መራሕቲ ፖለቲካን ኣብ ማእኸል ድሌት ዘለዎም ምሁራት፣ ኣቦታት ሃይማኖት፣ ዓበይቲ ዓድን ከምኡ እውን ኣብ ታሕቲ ብቐጥታ ተጎዳእቲ እቲ ጎንፂ ዝኾኑ ክፋል ማሕበረሰብን እዮም። ድምፂ እዞም ሰለስተ ኣካላት እንተዘይተሰሚዑ፣ ብፍላይ ድማ ቅርታ እቲ ታሕተዋይ ማሕበረሰብ ሰሚዕኻ መፍትሒ እንተዘይተናድዩ፣ ሰላም ሱር ክሰድድ ኣይኽእልን ይብል። እዚ ዓሚቕ ሓሳብ እዚ ሕዚ ሃገርና ኣብ እተካይዶ ዘላ መስርሕ ሃገራዊ ምኽክር ይንጸባረቕ ከም ዘሎ ርዱእ ኮይኑ፣ ሕዚ እውን ዘይተሓለለ ጻዕሪ ኩሎም መዳርግቲ ኣካላት ይሓትት። ኣብዚ ሕዚ እዋን ኣብ ኢትዮጵያ ኣብ ብዙሓት ቦታታት ፍልልያት ትርጉም ታሪኽ፣ ሕቶ መንነት፣ ሕድሕድኻ ዘይምትእምማን ክረአ ከሎ፣ እሞ ደኣ ሓቀኛ ዕርቂ ሰላም ከመይ ኢሉ ክህነጽ ይኽእል? ሓቀኛ ሃገራዊ ዕርቂ ዝፍጠር ኣርባዕተ ቀንዲ ማሕበራዊ ብርክታት ኣብ ውሽጢ ሓደ ማዕቐፍ ዝርከቡ ከለዉ ምዃኑ እዩ። መጽናዕትታት ከምዚኦም ዘርእዩ። ሓደ፣ ሓቃውነት። እዚ ማለት ፍጻመታት ምሕባእ ዘይኮነስ፣ ብቕንዕና ምቕባል፣ ንዝተጎድኡ ወገናት ምስምማዕ፣ ንዝበጽሐ ጉድኣት ኣፍልጦ ምሃብ እዩ። እዚ ድማ ንኻልኦት ገበናት ንምኽሳስ ዘይኮነስ፣ ናይ ሓባር ፖለቲካዊ ማህሰይትን ኣሚንካ ስነ ኣእምሮኣዊ ክብሪ ተጎዳእቲ ንምምላስ ዘኽእል እዩ። ካልኣይ፣ ሕብረት። እዚ ማለት ጉዳያት ብምሽጥር ሸፋፊንካ ምሕላፍ ዘይኮነስ፣ ኣብ ሓቂ ዝተመስረተ ሰብኣውነት ኩሉ ብዘኽብር መንገዲ ዓሚቕ ባህሊ ምትህንናጽ፣ ይቕሬታ ምግባርን ማለት እዩ። እቲ ካልእ ድማ ፍትሒ እዩ። ካብ ስርዓት ጽልእን መቕጻዕትን ወጺእኻ፣ ነቲ ዝተበላሸወ ማሕበራዊ ርክብ ናብ ዝፍወሰሉ ወይ እውን ሓባራዊ ሕቶታት ብሕግን ብፍትሓውነትን ናብ ዝፍትሓሉ ስርዓት ምስግጋር ማለት እዩ። ካልእ፣ ሰላም። እዚ ማለት ግዝያዊ ምቁራጽ ተኹሲ ጥራይ ዘይኮነስ፣ ኣብ ውሽጢ ሕብረተሰብ ድሕንነት፣ ምትእምማን ዝሰፍነሉ ዘላቒ ናይ ሓባር ናብራ ክህነጽ ክኽእል ከሎ እዩ። ስለዚ፣ ሃገራዊ ምኽክር ኢትዮጵያ መድረኽ ፖለቲካ ጥራይ እንተይኮነስ፣ ድምጺ ህዝቢ ዝስምዓሉ፣ ታሪኽ ዝተጎድኡ ሰባት ኣፍልጦ ዝረኽበሉ፣ ሓባራዊ ፍትሒ ዝድለየሉ መስርሕ ሕውየትና እዩ። ሕዚ ኢትዮጵያ እተካይዶ ዘላ መስርሕ ሃገራዊ ምኽክር ፖለቲካዊ መፍትሒ ሓጺር እዋን ንምምጻእ ጥራይ ዘይኮነ፣ መጻኢ ወለዶ ዝጥቀመሉ ዘላቒ መሰረት ምትእምማን ንምፍጣር ዝገብር እዩ። ብዙሕ ግዜ ንሰላም ከም ሓደ ውጽኢት ወይ እውን ከም መዕረፊ ነጥቢ ጌርካ ምርኣይ ይከኣል እዩ። ኮይኑ ግን፣ ሰላም ከም ተኽሊ እዩ። መዓልታዊ እንተዘይተኸናኺንካዮ፣ እንተዘየስቲኻዮ፣ እንተዘይሓሊኻዮ ክነቅጽ ዝኽእል ነገር እዩ። ሰላም ኣብ ውሽጢ ዕለታዊ ህይወት ነፍሲ ወከፍ ዜጋ ዝትርጎም ተግባር እውን እዩ። ጎረቤትኻ ምስ ፍልልዩ ምቕባል፣ ርእይቶ ክትእክብ ከለኻ ንኻልእ ሰብ ብዘይጎድእ ጥንቃቐ ምግባር፣ ኣብ ባህልን ሃይማኖትን ዘሎ ንሓባራዊ ሓይሊ ምውዓል ዓንዲ ሕቖ ህንጸት ሰላምና እዮም። ኩሎም ፍልልያት ኣብ ትሕቲ ሓደ ሓባራዊ ዕላል ዘተኣናግድ ሓባራዊ ገዛ ምህናጽ እውን የድሊ። ሰላም ኣብ ኣባይትና፣ ኣብ ጎረባብትና፣ ኣብ ከባቢና እንትንገብሮ ከለና ጥራሕ እዩ ሓቀኛ ክኸውን ዝኽእል። ሓቀኛ ሰላም ካብ ነፍሲ ወከፍ ዝጅምር እዩ። ናይ ሎሚ ጻዕሪ እቲ ናይ ጽባሕ ወለዶ ዝወርሶ መሰረት መበገሲ ሰላም ሃገርና እዩ። ሰላም ሓላፍነት መንግስቲ ጥራይ ኣይኮነን፣ የግዳስ ዕለታዊ ተግባር ኩላትና እምበር። ዓብዪ ዓወት ምኽክር ሃገርና ዝዕቀን እውን ኣብ ወረቐት ዝቕመጥ ወይ ድማ ፊርማ ክታም ኣይኮነን፣ ኣብ ውሽጢ ልቢ ሰባት ዝህነጽ ሓድሽ ምትእምማን እዩ። ዘላቒ ሰላም ኢትዮጵያ ካብ ሓቂ፣ ካብ ምትእምማን፣ ካብ ፍትሒን ሕብረተሰብን ክጅምር ክኽእል ከሎ እዩ ሰላም ዝረጋገጽ።